بسم آب وولد ومنفس قدوس أحد أملاك آمين زلالم سلاسي حدش جزا إن أتخص حليمة جن لعلي صبغ من دقدي جنس زيت لمسة حدش جزا مئتاي مالت ناو حدش زخونة نابرا حدش زخونة هيوات تدليلكا كم زلو سلامنتاي እቲ መንደቁስ ዘይተ ለመፀ ምናምን ትብሎ ዘለኻ ወይም ትብልዮ ዘለኺ ገና ከም ዝኾነ ግን ተዳልዩ ከም ዘሎ ማለት እዩ። እዚ ሓድሽ ገዛ እንታይ እዩ? ገነት ክትኸውን ትኽእል እያ፣ ገነት መንግስተ ሰማያት ማለት እዩ። ካልእ ከዓ ብስጋ ኣብቲ ዓለማዊ ሂወት እንተሃሊኺ ወይም እንተሃሊኻ ናብ መንፈሳዊ ሂወት ከም ተኣቲ ተዳሊልካ ከም ዘሎ ናብኡ ከም ተኣቲ እግዚኣብሔር ኣምላኽ ተስፋ ይህበካ ከም ዘሎ እዩ። ካልእ ከዓ ሓድሽ ዝኾነ ናብራ ሓዳር ንዘይብሉ እውን ሓዳር ምርካብ እዩ። ካልእ እውን ትምኒት እውን ክኸውን ይኽእል። ንኣብነት ገዛ ናይ ምግዛእ ትምኒት እንድሕር ሃሊኪ ወይም ሃሊካ ገዛ ከም ትገዝእ ገዛ ከም ተስርሕ ትምኒትካ ከም ዝሰኻዕ ክኸውን ይኽእል። ካብኡ ከዓ ኣዝኻ ትጨነቕን ትጉሂን እንድሕር ኮይንካ ገዛ ከስርሕ እናበልካ ማለት እዩ ናይቲ ጭንቀትካ እውን ክትሓልሞ ትኽእል ኢኻ ማለት እዩ። ብሕልመይስ ኣብ መንገዲ እንዳኸድኩ ሓንቲ ፀላም ጓል ናተይ ባትሪ ወዲኣ ናትኪ ሞባይል ሃብኒ ትብለኒ እሞ ኣነ ከዓ ከደውለከ እምበር ኣይህበክን እየ ይብላ እሞ ሓሪቓስ ትበኣሰኒ እሞ ከምዚ ካራ ድዩ ወይስ መቐስ ነገር ጌራስ ክትሃርመኒ ትስንድወለይ ኣብ ኢደይ ትሃርመኒ ኣነ ከዓ ነታ ካራ ኢለ ነብሰይ ይከላኸል ይፍትን እሳ ከዓ እንዳፈከረትለይስ ተበራቢረ። ናይዚ ሕልሚ ፍታሕ ከዓ እንታይ እዩ? ቀዳማይ ርክስቲ ኣንስተይቲ ርክስቲ መንፈስ ማለት እዩ ምስቲ ኣፍቃሪኺ ዘላ ክትኸውን ትኽእል። ብሓፈሻ ርክስቲ መንፈስ ትከራኸረካ ከም ዘላ እታ ሞባይል ኣፍቃሪ እያ ስለዚ ንዑ ሃብኒ ገዲፍክዮ ክዲ ናተዩ ንሱ እናበለት ትከራኸረካ ከም ዘላ ትዋግአኪ ወይም ትከራኸረካ ከም ዘላ እዩ ማለት እዩ፣ ትፈታተነካ ከም ዘላ። እቲ ካልእ ከዓ ምናልባት እዛ ሰበይቲ እዚኣ መሓዛ ክድያ እንታይ ብሓፈሻ ትፈልጥ እያ ሰብ እንድሕር ዳኣ ኮንኪ ናታ ሓዳር ኦልሬዲ ኣብቂዑ ኣሎ ወይም ናታ ዝነበራ ናይ ፍቅሪ ሂወት ወይም ምስቲ ወዲ ዝነበራ ርክብ ምስቲ ኣፍቃሪኣ ዝነበራ ርክብ ኣብቂዑ ኣሎ። ስለዚ ናብ ናትኪ ብቅንእዲ ብዝተፈላለየ መልክዕ ትጥምቶ ከም ዘላ ነቲ ናትኪ ትደልዮ ከም ዘላ ወይም ኣብቲ ናትኪ ስምዒት ከም ዘለዋ ወይም እዝታት እዩ ማለት እዩ። ካልእ ከዓ እንታይ ክኸውን ይኽእል? ምናልባት እታ ሰበይቲ ንሳ እንድሕር ዳኣ ኣዚኽን ምስኣ መሓዙት እንድሕር ዳኣ ኮንክን ትፈቐራ እንድሕር ዳኣ ኮንክን ከዓ ሰይጣን ከምዚ ናይ ሓሶት ሕልምታት ብምምፃእ እውን ከፈላለየክን ክፈታተነክን ይኽእል እዩ ማለት እዩ። ስለዚ በቲ ናትኪ ዘለኪ መንፈሳዊ ሂወትን ጥንካረን ከምኡ ከዓ በቲ ፀሎት ንእግዚኣብሔር ኣምላኽ እንዳሓተትኪ ናብ ማንድያ ናተይ ሓዳር ክትወስድ ትፅዕር ዘላ ወይም ናተይ ኣፍቃሪ ክትወስድ ትፅዕር ዘላ ኢልኪ ክትምርምር ከም ዘለኪ ማለት እዩ። ብካልእ እውን እንታይ ክኸውን ይኽእል? ሞባይል ግድን ምስ ሓዳር ጥራይ ወይም ምስ ውሉድ ጥራይ ዝተኣሳሰረ ዘይኮነሲ ምስ መንፈሳዊ ርክብና ምስ ናይ እግዚኣብሔር ዘለና ርክብ ኣብ መንፈሳዊ ሂወትና እውን ክኸውን ይኽእል ማለት እዩ። ስለዚ ኣብቲ መንፈሳዊ ሂወትኪ ዝቐንደእትልኪ ርክስቲ መንፈስ ከም ዘላ እዩ ማለት እዩ። ምስ ኣምላኽ ዘለኪ ርክብ ብኡ ዝቐንአት ሰይጣን ከም ዘላ ኣብ ሰብ ሓዲራ ብምሓዛ ድዩ ወይስ ብዝተፈላለየ መልክዕ ብሓፂሩ ትቐንአልኪ ከም ዘላ ናታ ርከባ ከም ዘብቅዐ ኦልሬዲ ከም ዝተቋረፀ ብክሕደት ክኸውን ይኽእል፣ ብዝተፈላለየ ነገራት ክኸውን ይኽእል ማለት እዩ፣ ወይም ኣብ ሓጢኣት ብምዃን ክኸውን ይኽእል። ስለዚ ናትኪ ፀጋ ወይም ናትኪ ዘለኪ ምስ ኣምላኽ ርክብ ንዕኡ ክተቋርፅ ትፅዕር ከም ዘላ ወይም ትፍትን ከም ዘላ እውን ክኸውን ይኽእል፣ ወይም ኣብኡ ከዓ ቅንእ ከም ዘለዋ እውን ክኸውን ይኽእል ማለት እዩ። ሓደ ሰብ ካብ ኣባይቶ ፃብእቲ እግረይስ ከም መቐስ መሲላ ተቐልቂላ ምስ ወፀት ግን ሓዳሽ ፋስ ምስ ሓኽላ ኣውፅዩለይ። ካብ እግሪ ካሊያ ወፅያ ዘላ ዛ ፋስ ትብላ ዘለኻ ብሓፈሻ እቲ ሰብ ስለ ዘለኻ መንእሰይ እንድሕር ዳኣ ኮይኑ ትፈትዎ ብቤተሰብካ ብስድራኻ ከምኡ እውን በዓልካ ኣዝኻ ትፈትዎን ትምሕፆኖን ከምኡ እውን ስድራኻ ዝዝክርዎ ንስኻ ከዓ ትዝክሮ ሽማዕ ተብርሃሉ ከምኡ ዓይነት ፃድቕ ክኸውን ይኽእል፣ መልኣክ ክኸውን ይኽእል። ንሱ ካብቲ እግርካ ዝሓዘ ናብ ፅቡቕ ንኸይትኸይድ ናብ ሕማቕ መንገዲ ዝመርሓካ ዝነበረ ከምኡ ከዓ ኣብ እግርካ ኮይኑ ዝወግኣካ ዝነበረ ዝኾነ ቃንዛ ዝፈጥረልካ ወይም እግርካ ዝሓዘ ወይም ንኸይትሰግድ ናብ ቤተክርስትያን ንኸይትኸይድ ከምቲ ዝብለካ ዘለኹ እቲ ብርክኻ እቲ ጉልበትካ ናብ ኣምላኽ ንከይተንበርክኾ ዝሓዘካ ርኩስ መንፈስ
ንሱ የውፃልካ ከም ዘሎ ወይም ዝሓዘካ ሕማም ወይም ሕማም ዝኾነካ እግርካ ሕማም ዝኾነካ ነገራት የውፃልካ ከም ዘሎ እዩ ማለት እዩ። ዘይፈልጦ ወዲ ሰዓት ክኣስረለይ ሓዲሩ እሞ እንታይ ይኸውን? ሰዓት ማለት ሓደ ግዜ እዩ፣ ካልእ ሓዳር እዩ ማለት እዩ። ካልእ እውን ወዲ ውላድ እውን ይበሃል። ስለዚ ሰዓት ዝኾነ ሰብ ከኣስረልካ ከሎ ቀዳማይ ግዜኺ ብኣግባቡ ተጠቐሚ ክኸውን ይኽእል ማለት እዩ። ወይም ክኸውን ይኽእል እዎ መብዛሕትኡ ግዜ ፀሊም ሰዓት ኣብ ኢድካ ከኣስረልካ ከሎ ከዓ ከቢድ ዝኾነ እዋን ከም ዘሎ እውን ክኸውን ይኽእል ማለት እዩ። ኣብ ሂወትካስ ከቢድ ዝኾነ ግዜ ከም ዘሎ እውን ክኸውን ይኽእል ድዩ? ካልእ ከዓ ሓዳር ከም ትገብሪ ምናልባት እቲ ወዲ ትፈልጥዮ እንተኾንኪ ምስኡ ሓዳር ከም ዘለኪ ክኸውን ይኽእል፣ ውላድ እውን ከም ትረኽቢ ክኸውን ይኽእል ማለት እዩ። እግዚኣብሔር ኣምላኽ እዩ ዝፈልጦ። ግን ዝበለፀ መታን ዝያዳ ክበርሃልኪ ብፀሎት ክትበርትዒ ከም ዘለኪ እዩ። ካልእ ከዓ ዘይትፈልጥዮ እንድሕር ዳ ኮይኑ እቲ ወዲ ከዓ ምናልባት ንሱ እውን ክኸውን ይኽእል። ካብኡ ከዓ መልኣክ ብዝተፈላለየ መልክዕ ሰብ እንዳተገለፀ ሓዳር ሂበኪ ከም ዘሎ ትፈትውዮ መልኣክ ተኽብርዮ ታቦት ማለት እዩ። ወይም ብስድራኺ ዝኽበር ታቦት ሓዳር ሂበኪ ከም ዘሎ፣ ሓዳር እንድሕር ዳ ሃልይካ ከዓ ውሉድ ሂበኪ ከም ዘሎ፣ ሓዳር እንድሕር ዳ ዘይብልካ ኣፍቃሪ ሂበኪ ከም ዘሎ እዩ ብሓፂሩ ማለት እዩ። ምስ ሓዳርን ምስ ውሉድን ዝተኣሳሰረ እዩ መብዛሕትኡ ግዜ። ካብኡ ከዓ ከምቲ ዝብለኪ ዘለኹ ምስ ግዜ ማለት እዩ። ግዜኺ ኣብ ከንቱ ዝኾነ ነገር ኣብ ሕማቅ ነገር ኣይተጥፍኢ ኣይተባኽኒ ይብለኪ ከም ዘሎ ሰዓት ዕድመ እውን ስለዝኾነ ወይም ግዜ እውን ስለዝኾነ ማለት እዩ። ኣብ ስዑዲ እየ ዘለኹ ሓሊመሲ ደቂሰ ይመስለኒ እሞ ማይ ወቂዑ ካብኡሲ እቲ ገዛ ደቂሰሉ ዝነበርኩስ ፈሪሱ ይመስለኒ እሞ ሓደ ባላ ሒዙስ ይመስለኒ ካብኡ ኣምላኽ ይመሓረኒ ኣነ ከዓ ምፀቐጠኒ ይበሊ ይመስለኒ እቲ ኣብቲ ገዛ ዝነበረ ኣቑሑ የውፅኦ ይመስለኒ ማይ ዝሓዘ ናይ ጀሪካን እዩ ይመስለኒ ወፂኡ ድዩ ከድኩ ብመኪና ናብ ገዛይ ኣትየ ኣብ ገዛ ሓፍተይ ኣደይ ሓትነይ ይረኽባኒ ካብኡ እታ ሓትነይ ኣነ ከዓ እምኒ ፀቒጥክኒ እናበለት ትፅሊ ነበረት ስእሊ ድህኖ ናይ ኣደይ ድንግል ማርያም ይርኢ ነበርኩ። ብሓፂሩ እዚ እቲ ፅሑፍ ብዙሕ ከብለለይ ስለ ዘይከኣለ እንታይ እዩ እቲ ማይ ይዘንብ ነይሩ ወይም ወቂዕኒ ትብልዮ ዘለኺ ከቢድ ዝኾነ ብርቱዕ ዝናብ ይመቸስ እቲ ገዛ ዘፍርስ ሓቂ። ስለዚ ከቢድ ዝኾነ ፈተና ይመፀኪ ከም ዝነበረ ወይም ኣብ ከቢድ ፈተና ከም ዘለኺ እቲ ከምዚ ከይኸውን እናበልኪ ትልምንዮ ዘለኺ መሓረኒ ትብልዮ ዘለኺ ከዓ በቃ ፀሎት ክትገብር ከም ዘለኪ ነቲ ፈተና እዚ ነዚ ትወፅሉ መንገዲ ሲ ብፀሎት ከም ዝኾነ ወይም ናብ ኣምላኽ ኤሎሄ ብምባል ከም ዝኾነ ወይም ናብ ኣምላኽ መሓረኒ በጃኻ ኣውፀኒ እናበልካ ብምምሕፃን ተራዳኣኒ ብምባል ከም ዝኾነ ክትፅሊ ከም ዘለኪ ማለት እዩ። ሽዑ ኣምላኽ ከዓ ካብቲ ዝረኸበኪ ከቢድ ዝኾነ ፈተና ካብቲ ዝረኸበኪ ከቢድ ዝኾነ ነገር ከም ዘውፃእኪ ብመን ብናይ ኣዴና ቅድስት ድንግል ማርያም ፀሎት ወይም ኣማላድነት ማለት እዩ። ኣብ ስደት እየ ዘለኹ እሞ ብተደጋጋሚስ ፖላይስ ይሕዝኒ እሞ ቅርሺ ሓዲገ ተታሒዘ ኢለስ ደስ ዘይብለኒ እዚስ እንታይ ይኸውን? ቀዳማይ እዚ ናይ ጭንቀት ክኸውን ይኽእል ማለት ሕጋዊ እንድሕር ዳ ዘይኮንኪ ከምዚ እንተኾንኩ ከምዚ እንተገበሩኒ ምናምን እናበልኪ በቃ ብሓሳብኪ ወይም ብጭንቀት ዝፈጠረልኪ ሕልሚ ክኸውን ይኽእል እዩ እዚ። እቲ ካልኣይ ከዓ ስለዚ ብጭንቀት ዝተፈጠረ ሕልሚ እዩ። እቲ ካልኣይ ከዓ እንታይ ክኸውን ይኽእል? ፖላይስ ብክልተ እዮም ዝፍትሑ ከምዚ ኩሉ ሻዕ ንብሎም ማለት እዩ። መላእክቲ ኣለዉ፣ ርኩሳት መናፍስቲ እውን ኣለዉ። ከምቲ ናይ ሕልሚ ኣረኣእያኹም ወይም ከምቲ ናይ ሕልሚ ትሕዝቶ እዩ ዝፍታሕ ማለት እዩ። ስለዚ እቶም ፖላይስ ዝሕዝኹ ዘለዉ ብሕማቕ ተግባር ስለ ዝግለፁ ዘለዉ የጓይኹ ዘለዉ ርኩሳት መናፍስቲ እዮም ይፈታተኑ ከም ዘለዉ ምናልባት ካብ ወለድኺ ዝመፁ ናይ ዛር መናፍስቲ ክኾኑ ይኽእሉ። ምናልባት ኣብቲ ዘለኽዮ ስደት ከዓ ኣብኡ ዘለዉ ርኩሳት መናፍስቲ ክኾኑ ይኽእሉ ማለት እዩ። ስለዚ ብሓፈሻ ፀሎት ክግበሪ ኣብ ፀሎትኪ በርትዒ ብዝተኸኣለኪ መጠን ኣቡነ ዘበሰማያት እትኹን እታ ትኽእል እያ ፀሎት ክትገብሪ ከም ዘለኪ እየ ክነግረኪ ዝኽእል ማለት እዩ። እታ ቀዳመይቲ ዓባይ መርከብ ገዲፋትኒ ትኸይድ እሞ ግን ከይፈለጥኩስ ኣብታ ካልኤታ ዓባይ መርከብ ይስቀል ሞባይለይ ጠፊኣ ይብል እሞ ብድሕሪ ጁባይስ ትፀንሓኒ። መርከብ ማለት ቀዳማይ ቤተክርስትያን እያ በዴና ብድንግል ማርያም እውን ትምሰል። ካልእ መርከብ ብጉዕዞ እውን ክኸውን ይኽእል
መርከብ ተሳፊርካ ብናሃሪ ምኻድ እውን ብሞት እውን ዝቦትዕዎ ኣለው መርከብ ከዓ ጉዕዞ እንድሕር ዳኣ ሓሲብካ ናብ ዝኾነ ቦታ ክኸይድ እየ ናብ ዝኾነ ዓዲ ክሳገር እየ ኢልካ እንድሕር ዳኣ ሓሲብካ እቲ ትምኒትካ ከም ዝፍፀም ገዲፋትካ እንድሕር ዳኣ ከይዳ ከዓ በቃ እቲ ትምኒትካ ከም ዘይፍፀም እዩ ካልእ ከዓ መርከብ ገዲፋትካ ክትኸይድ ከላ ዕድል እዩ ስለዚ ዕድልካ የምልጠካ ከም ዘሎ ማለት እዩ ኮይኑ ግን ኣብታ ካልአይቲ ምስፋርካ ግን ኣብታ ካልኣይ ዝመፀተልካ ዕድል ግን ምርካብ እዩ ማለት እዩ እቲ ዕድል ናብ ምንታይ ክኸውን ይኽእል ናይ ኣፍቃሪት ክኸውን ይኽእል ናይ ሓዳር እታ ፈለማ ዝነበረካ ወይ ፈለማ ዝነበረካ ሓዳር ከም ዝፈረሰ ወይ ፈለማ ዝነበረካ ናይ መሓዙን እንታይ ዝበሃል ናይ ፍቅራዊ ሂወት ከም ዝሓለፈ ኮይኑ ግን ብኡ እንዳሓዘንካ ከለካ እግዚኣብሔር ኣምላኽ ካሊእ ናይ ፍቅሪ ሂወት ከም ዘምፃልካ ወይ ከም ዘራኸበካ ክኸውን ይኽእል ዕድል ብዙሕ ናይ ስራሕ እውን ክኸውን ይኽእል ማለት እዩ ናይ ትምህርቲ እውን ክኸውን ይኽእል ብዝተፈላለየ መልክዕ ክፍታሕ ይከኣል ማለት እዩ ሞባይልካ ዘይምጥፋእ ከዓ ፅቡቅ ሞባይል እውን ብተመሳሳሊ ሓዳር እዩ ፀሎት እዩ ሞባይል ውልድ እውን እዩ ማለት እዩ ስለዚ ዘይምጥፍእ ፅቡቅ እዩ ሃፍተይ ፋስ ኣብ መንኩባ ተሰኪማ ኣብቲ ፋስ መፈለፂት ዕንፀይቲ ከኣስ ብክልተአን ወገን ደም ተፀይቐን ነይረን እንታይ እዩ ናይዚ ፍታሕ ዕንፀይቲ ምፍላፅ ማለት ፅቡቅ እዩ ምንም እንትን ኣይኮነን እንጀራኻ ምርካብ ምፅዓር ማለት እዩ እንጀራ ንምርካብ ወይ ስራሕ ምስራሕ እዩ ፃዕሪ እዩ ብሓፈሻ ማለት እዩ ስለዚ ኣብቲ ፋስ ደም ምፅያቕ ትብሎ ዘለካ ከዓ ምንም ብሕማቅ ዝተኣሳሰረ ኣይኮነን ደም ብካሊእ ወገን እንታይ እዩ እንጀራ እዩ እንጀራ ትረክብ ከም ዘላ እዩ ብሓፂሩ ማለት እዩ እቲ ካልእ ከዓ እንታይ ክኸውን ይኽእል እቲ ዝረኸበቶ እንጀራ እቲ ወይም ንቐፃሊ ትረኽቦ እንጀራ ሕማቕ ንኸይኸውን ማለት ሰብ ብምውዳቕ ወይም ናይ ሰብ ሰልዲ ብምውሳድ ወይም ሰብ ብምብዳል ደም ብምንባዕ ንሰብ ማለት እዩ ትረኽቦ እንጀራ ንኸይኸውን ንሰብ ብምጉዳእ ትረኽቦ እንጀራ ንኸይኸውን ክትጥንቀቕ ከም ዘለዋ እውን ክኸውን ይኽእል እቲ ካልኣይ ማለት እዩ ብሓፈሻ እቲ ዘለቶ ናብራን እቲ ኩሉ ኩነታት ንስኹም ስለ ትፈልጥዎ ካብ ክልቲኡ ሓደ እዩ ምስ መሓዛይ ናብ ሓቂ ተባኢስና ከለና ግን ብሕልመይስ መዓት እሰርለይ ትብለኒ እንታይ እዩ መዓት ማለት እንታይ እዩ ኣይተረዳእኒ ብሓፈሻ ግን ፅቡቕ ነገር እሰርለይ እንድሕር ዳኣ ኮይኑ በቃ ንተዓረቕ ናብቲ ንመለስ ይቅርታ እያ ትብለክ ዘላ ማለት እዩ ይቕሬታ እያ ትሓተክ ዘላ ወይም ትተሓተታ ከም ዘለክን እዩ ማለት እዩ መሓዛይ ንደቃ ጨጎራ ዝበሰለ ፀብሒ ኣብ ትምህርቲ ኣብ ትሕቲ ድዩ ኣብ ትሕቲ ዓራት ተብልዐን ንዓይ ከዓ ብበትሪ ጌራስ ክትሃርመኒ ምስ ሓሰበት ኣነ ከዓ እስኪ ህረምኒ ኣብ ግዜ ሽግርኪ ደው ዝበልኩ ኣነ እንድየ ይብላ ሽዑ ነታ በትሪ ድርቢ ኣቢላስ እንዳንዕበት ሕቑፍ ኣቢላስ ስዒማትኒ እዚስ እንታይ ይኸውን እታ መሓዛኺ ብሓፈሻ ከቢድ ዝኾነ ምናልባት ርኩስ መንፈስ ከም ዝተቋፃፀራ ንሳ ዘይኮነት እዚ ርኩስ መንፈስ ተቋፃፂርዋ ከም ዘሎ ከይፈለጠት ብዙሕ ሕማቕ ነገራት ትሰርሕ ከም ዘላ ግደፍዮም ንዓኺ ንደቃ እውን ክትርህርህሎም ከም ዘይከኣለት እቲ ዝበሰለ ፀብሒ ተብልዖም ዘላ ትጥውስ ጨጎራ ትብልዮ ዘለኺ ወይም እቲ ስጋ ህውከት እያ ትዎም ዘላ ወይም ትርብሾም ከም ዘላ እያ ስለዚ ትርኩስ መንፈስ ነታ መሓዛኺ ይጥቀመላ ከም ዘሎ ኣብቲ ስድራ ይኹን ኣብቲ ሓዳራ ይኹን ኣብቲ ምሕዝነታ ይኹን ኩሉ ትርብሸኩም ከም ዘላ ወይም ይርብሸኩም ከም ዘሎ ትርኩስ መንፈስ ኣብኣ ሓዲሩ ማለት እዩ እና ትርኩስ መንፈስ ተቋፃፂርዋ ከም ዘሎ ማለት እዩ ንዓ ከዓ ትሃርመክ ዘላ ንሳ ኣይኮነትን እቲ ርኩስ መንፈስ እዩ ንስኺ ከዓ ብፀሎት ድዩ ወይስ ኣነ ሽግር ክደው ዝበልኩ ኢልኪ ክትሓሊላ ከለኺ ድዩ ወይም ክትረድእያ ክትመኽርያ ክትግስፅያ ክትፍትን ከለኺ ናብ ልባ ትምለስ ከም ዘላ ሽዑ ንሳ ከም ዘይኮነት ይቅርታ ትብለክ ከም ዘላ ወይም ንሳ ከም ዘይኮነት ወይም ከምዚ ከምዘይ ትሓስብ ዝርዳእላ ሰብ ስለ ዝሰኣነት እምበር ኣዝያ ከም ዝተሸገረት ወይም ከም ዝተፀገመት ዝኾነ ኣካል ዝቋፃፀራ ከም ዘሎ ፈትያ ከም ዘይኮነት እትሰርሖ ዘላ ክፍኣት ይኹን ሕማቕ ነገራት ፈትያ ከም ዘይኮነት ወይም እቲ ትዛረቦ ነገር ፈትያ ከም ዘይኮነት እዩ እሞ ንስኺ ከዓ ብፀሎትኺ ክትድግፍ እያ ከም ዘለኪ ብኢኮኖሚ ጥራይ ዘይኮነ እሲ ብፀሎት ብመንፈሳውነት ናብ ፀሎት ናብ ፀበል ስፍራ ሒዝክያ ብምኻድ ናብ ቤተክርስትያን ብክልቲአን ሓቢርክን ብምፅጋዕ ንኣምላኽ ብምሕታት ናብ መንፈሳዊ ሂወት ብሓፈሻ ብምቕራብ ክትሕግዝያ ከም ዘለኺ ወይም ክተቕርብያ ከም ዘለኪ እዩ ማለት እዩ ብሕልመይሲ ብዙሕ ገንዘብ ይረክብ እሞ ኣነ ከዓሲ ከምዚ ንዝተፀገሙ ይዕድሎም እንታይ ይኸውን ቀዳማይ ትምኒት እንድሕር ዳኣ ሃልይኪ ቅርሺ ተትረክብ እሞ ንሰባት
ተዝትሕግዝ ወይም ከምኡ ዓይነት ሕልምታት እንድሕር ዳኣ ሃሊኪ ወይም ትልምታት ወይም ከምኡ ዓይነት ትምኒት እንድሕር ዳኣ ሃሊኪ እግዚኣብሔር ኣምላክ ነቲ ትምኒትኪ ከም ዘሳኽዐልኪ ዘሎ ወይ ከዓ ነዚ ትምኒትኪ እዚሲ ከም ዝሃብኪ ገይሩ ይቆፅረልኪ ከም ዘሎ ክኸውን ይኽእል ማለት እዩ። ካልእ ከዓ ቅርሺ እንድሕር ዳኣ ሃሊኪ ወይም እንጀራ እንድሕር ዳኣ ሃሊኪ ከዓ ክትምፅውቲ ከም ዘለኪ ትእዛዝ ክትባሃው ዘለኺ ንበይንኪ ዘይኮነሲ ንዝተፀገሙ ሰባት ሓግዚ ኣነ ዝሃብኩ ሃፍቲ እዩ ስለዚ ንሰባት ሃቢ መፅውቲ ክትባሃል ዘለኺ ማለት እዩ። መሳርሕቲ ያለው ወድስ ጣይታት ይፅንክት እዚ ከዓ እንጀርኡ የብስል ከም ዘሎ ይፅዕር ከም ዘሎ እንጀራ ንምርካብ ስራሕ ንምርካብ ወይም ቅርሺ ንምርካብ እቲ መነባብርኡ ንምምሕያሽ ይፅዕር ከም ዘሎ ፃዕራም ከም ዝኾነ እዩ ማለት እዩ። እቲ ካልኣይ ጣይታ ምስንካት ማለት በቃ ናብራ ምግባር ማለት እዩ። ሓዳር ምግባር እዩ። ፀላም ሰበይቲ 100 ቅርሺ ሂባትኒ እዚኣ ተቐበለኒ እሞ ሰላም በለለይ እዛ ቆልዓ ግን ከይትገድፋ ትብለኒ እዚስ እንታይ ይኸውን? እታ ፀላም ሰበይቲ ወላዲተ ኣምላክ ኪዳነ ምህረት እያ። ስለዚ ውላድ እያ ትበኩም ከም ዘላ ወይም ውላድ እያ ትበካ ዘላ ማለት እዩ። ነታ ምሳኻ ዘላ በዓልቲ ገዛኻ ድያ ወይም ኣፍቃሪትካ ድያ ከዓ ክትገድፋ ከም ዘይብልካ ካብኣ ከም ትረኽቡ ኪዳነ ምህረት በቲ ርክብኩም ደስ ከም ዝበላ ወይም ክፍልኻ ከም ዝኾነት እታ ቆልዓ ትሕብረካ ኣላ ማለት እዩ። ስለዚ ክትገድፋ ከም ዘይብልካ እዩ። ካልእቲ ድማ ንጨቃጨቕ ንበኣስ ኮይኑ ይስማዓኒ ኣይ ድሕሪ ሕጅስ ኣይድውለልካን እየ ትብለኒ ትጨቅጨቕ ትብሎ ዘለኻ በቃ ትጨቃጨቑ ከም ዘለኹም ወይም ኣብ ናይ ቀትሪ ሂወትኩም ኣብቲ ናይ ጋህዲ ሂወትኩም ኣብቲ ናይ ሓቃዊ ዝኾነ ሂወትኩም ማለት እዩ ቁሩብ ግጭት ከም ዘሎ ወይም ዘይትስማዕምዑ ከም ዝኾንኩም ብዝተፈላለየ መልክዕ ትጨቃጨቑ ከም ዝኾንኩም ወይም ትጨቃጨቑ ከም ዘለኹም እዩ ማለት እዩ። ስለዚ እዚ ጭቅጭቕ ሓደ ብሕልሚ እውን ክትሓልሞ ትኽእል ኢኻ። ካልኣይ ከዓ ስምምዕ ከም ዘይብልካ ኣብቲ ሓዳርኩም ወይም ኣብቲ ምሳ ቆልዓ ዘለካ ፍቅራዊ ሂወት ክኸውን ይኽእል ኣብኡ ዝኾነ ጭቅጭቕ ከም ዘሎ ከም ዘይትስማዕምዑ ወይም ዘይስማዕምዐኩም ነገራት ከም ዘሎ እዩ ማለት እዩ። ኮይኑ ግን እዚ ጭቅጭቕ እዚ ዝፈጥር ዘሎ ርኩስ መንፈስ ሰይጣን እምበር ካሊእ ኣይኮነን ወይም እታ ቆልዓ ፈትያ ኣይኮነትን ወይ ንስኻ ፈቲኻ ኣይኮነን ማለት እዩ። ስለዚ እዚ ብምንታይ እዩ ዝፍታሕ? ብፀሎት ከም ዝፍታሕ እዩ። ክልቲኦኹም ቃል እግዚኣብሔር ብምምሃር ብምክኣል ማንም ሰብ ሙሉእ ስለ ዘይኮነ ማለት እዩ። ብሓፈሻ ከዓ ንወላዲተ ኣምላክ ንቅድስተ ቅዱሳን ኪዳነ ምህረት ብምሕታት ብምልማን ነዚ ጭቅጭቕ መንፈስ ከም ዝውገድ ናይ ጭቅጭቕ መንፈስ ማለት እዩ ስኒት ከም ትረኽቡ እዩ ማለት እዩ። እና ኣብቲ ፀሎትካ ብሓፈሻ ክትበርትዕ ከም ዘለካ ንኣምላክ ክትሓትት ከም ዘለካ ንወላዲተ ኣምላክ ንቅድስት ኪዳነ ምህረት ኣጥቢቕካ ክትሕዛ ከም ዘለካ እዩ። ምስ ኣፍቃሪይ ኣይተስማዕማዕናን ተፈላለዩና ኢና። ስለዚ ኣነ እውን ናብራ ንምቕያር ስደት ወፅየ ኣብ ገዛ እንዳቦይ ከይዱ ኣብቲ ደጎል ባይታ ኮፍ ኢሉስ ርእሱ ናብ የማን ኢዱ ተጎዝጊዙ እናረኣኽዎ እና ኣሰካፊ ኮይኑኒ እዚስ እንታይ እዩ? ትዝክርዮ ከም ዘለኺ ወይ ከዓ ንሱስ ይዝክረክ ከም ዘሎ እቲ ምስኡ ዘሕለፍኩሞ ናብራ ወይ ምስኡ ዘሕለፍኩሞ ሂወት ይዝክሮ ከም ዘሎ ካብ ውሽጡ መሊእኺ ከም ዘይወፃእኺ ክኸውን ይኽእል ማለት እዩ። ወይ ከዓ ንስኺ መሊእኺ ካብ ሂወትኪ ወይም ካብ ልብኺ ክተውፅዮ ከም ዘይከኣልክ እውን ክኸውን ይኽእል። ካብኡ ከዓ እንታይ ክኸውን ይኽእል? ካባኺ ብምፍለላዩሲ ኣዝዩ ሓሚቑ ከም ዘሎ ወይም ተፀጊሙ ከም ዘሎ እውን ክኸውን ይኽእል ማለት እዩ። ኣብ መወዳእታ ሓንቲ በኣምሓርኛ ዝተፃሕፈት ንሕልመላ ንሳ ርኢና ክነውድእ ማለት እዩ። በህልሜ በተደጋጋሚ በማህፀን ደም ይፈሰኛል፣ ግን በህልም ነው። በጣም ፈርቻለሁ። ነፍሰ ጡር ስለሆንኩኝ እና ብትመልስልኝ። ሶስት ፍቺ ሊኖረው ይችላል። አንደኛው እንጀራ ይባላል ወይም በረከት ሲሳይ ይባላል ማለት ነው። ሁለተኛው ፍቺው ደግሞ ምናልባት መንፈሳዊ ከሆንሽ በውስጥሽ የነበረው ከልጅሽም ጋር ሊወለድ ያሰበ ርኩስ መንፈስ ወይም በአጠቃላይ ማለት ነው ማህፀንሽ ውስጥ የነበረው የርኩስ መንፈስ የዲያብሎስ መርዝ ሊሆን ይችላል፣ መተት ሊሆን ይችላል፣ ራሱ ርኩስ መንፈሱም ሊሆን ይችላል። በማህፀንሽ ወይም በደም ተመስሎ እየወጣ ነው ማለት ነው፣ ወይም እየሄደ ነው። ሶስተኛው ማስጠንቀቂያ እየሰጠሽ ነው ወይም መልእክት እያስተላለፈ ነው። ይህም የያዝሽውን ልጅ ሊያወጣ የሚፈልግ አንዳች ርኩስ መንፈስ እንዳለ እና ጥንቃቄ ማድረግ እንዳለብሽ፣ ጠበል መጠመቅ እንዳለብሽ፣ ጠበል መጠጣት፣ እንደገና የቅዱስ ሩፋኤል ፈታይ ማህፀን ስለሆነ የቅዱስ ሩፋኤል ድርሳን መጸለይ
በተመሳሳይ የቅዱስ ሩፋኤል መልክ መድገም እንዳለብሽ ወይ መጸለይ እንዳለብሽ ነው ማለት ነው። ስለዝነበረና ሰዓት ኩሉ ናይ እግዚአብሔር አምላክና ሽሙ ይክበር ይመስገን። ወስብሐት ለእግዚአብሔር።